سلام كوراتنا زي يوتيوب channel تخالتنا خمي تصنحنا زوان زولكم حصرتن وانا حبريتات حزلكم قريب لكم كسام مودة تحبيركم نصنحو كابحو حات عميتم بزوت مراحت سراويت استمسرت حيل سلام تግራይ ወይ ድማ TSF سراويت يتناخرሎ ኣብ تحت سراويت حوحات ዝነብሩ ሰለስተ ላዕሎት መኮንናት ነቲ ሰራዊት ተጸምቢሮም ኣብ ማዕረጎም ጀነራላት ዝርከቡን ላዕሎም መራሕቲ ሰራዊት ነቲ ሰራዊት ምጽባሮም ተፈልጡ እዚ ሓበሬታ ሒዝና ኣለና كابتناي مغل أمحران تجراين حدنا تجرحه بستأسر كركر تلعلو كابتناي حاولت سماتات أدراشة فستامل بستتحازب بزحة تأثيرهم إسياس أبو ديات 5 شح سراويت كاباس مران خلت ساعات كم استماخرة تفلتو نجراتنا بيجات 5 مرح ذا تراتر كوين له مجلة بريزيدنت إسياس أمن تأيوزل زبل حتى وني لعلله زي 5 شح ململ سراويت دم أبكرة وأنا بإرتراخات يتباهيلوا له إستبتاب حزنا لنا إرترا أبلع البريزيدنت إسياس أفوركي زغرب خصي ملسيبا مستر زينا إرترا أبزعلت أبزكافلو ملختي فرحمنا له ويلو أبرايا بستخفت تخصيب وأبستفتر وطري أما خارج قدام مينستر أتاجيتها شوردا ملقت محلالفهم اتناقدم بريزيدنت جزيام محدار كل تجراي زنبرة يأخلكم بمال التحساسيو أبزم محلالفهم ملقتي انتهي 5 زبالة كبت سبساب كتسمعوا وياهم زعبه داسي قدب إثيوبيا تصنع مرقت حزم تصنع بريزيدنت دونالد ترامب نتو قداي نوسن وانات قديفهم تصنع كوان تمثلو حجدما أب مقارجة دحريت تماليسهم زموت مخانم زملكت حبريتاتات كوغن إسرائيل وطيم اللو بخمين يزبل بزبل سبساب زرزر حزنا لنا بريزيدنت أمريكا دونالد ترامب نزلنسكم بوتين قلت كم زرخوهم قليتهم ترامب بهتوت كل تأخيباتات كود مخانو بوتين نزلنسكم بغد تامس ترخبو دحريو بعلم ترامب زرخوهم نايسلستاو زر مستمكل تمرحت 5 كايد قليتهم كورات تخاتنا بركت زبولة حبريتا نابيتي مستعانو أقدم ملخت ويدما نوتيفيكيشن نخبطحكم زيناتات بوان نختكاتل نزا يوتيوب channel زي سبسكرايب مقارنا يدول ملكت متوقع يترسعو كاو واحد عميتم بزوت مراحت سراويت استمسرت حيلي سلام تግራይ ወይ ድማ TSF سراويت يتناخرلو جنرال ام معرق زركب لعلوت مراحت سراويت نت سراويت مصنبارم تفلطو اب تتصنبرو مكوننات اب ترخبو لمخر وسانه تمحلالف وانا ازاز حيلي سلام تግራይ جنرال ገብረዝጋብሔር በየነ ወይ ድማ ወደንጥሩ ነቶም ነት سراويت ተጸንበሩ جنرالاتن مكونناتن ብርሃነ ባራኺ አኪቦም አዘራሪቦም جنرال ብርሃነ ባራኺ ናይ አርሚ 92 ዋና አዛዝ ከም ዝነበረ ይዝግለጽ እቶም جنرالات ኣብቲ አኺባ ነቲ ናይ ራያ ፍጻመ ድዕሎም ከም ዝተማኸሩ ተገሊጹ ሲዒቡ ናይ ትግራይ حيلي سلام ኣብ ዘካፈሎ መግለጺ ደቂ መንእሰይ ደሞም 24 ሰዓት እናፈሰሰ ዘሎ ጉጅለ ንኢድ ኣታውነት ደውን ማል ኣውሳነ ተበጽሐሎም TDF ኣምባገነነቱ ንምንዋሕ ጮያን ቀትለትን ከም መሳርሕ ብምጥቃም ኣብ ልዕሊ ህዝቢ ርከብ ክብል ነት ሰራዊቱ ቆይሱ ኣብ ማእከል ከተማ ተኽስ ብምኽፋቱ ንመንእሰያት እናቀተለን እናጎደአን ዘረጋግጸሎ ክብል ነቲ ናይ ራያ ፍጻመ ብምጥቃስ ተመልኪቱ ትማል እቲ ናይ ትግራይ አርሚ 43 ክፍለ ሰራዊት ንግዚያዊ ምሕዳር ዘይተኣዘዙ ዝተባሃሉ ናይ ራያ ዓዘቦ ወረዳ ሚሊሻ ቤት ጽሕፈት ሓላፊ ኮነሬል ሓለፎም መሓሪ ኣብ ትሕቲ ቁጽር نموعل أبستفتن الأوان جيتش تخصي بزحات مقصالهم من حدث هيوت محلافون زي زنقعيو كركر حدنة أمحران تجراين مغلى كابتناي مغلى أمحران تجراين حدنة تنجرحه بستتحازة كركر تلعلو كابتناي حاولت سماتات أدراشة فتأمل بستتحازة بزحة تأثيرهم أمحران تجراين حدنة فورم بزبل تمالي أبكتما مغلى بانديراتات كتاليا بجانك أي حين بانديرا كل التجراين زحازو سلفنياتات مرأيين بسفي حزة زرار بتأنيحهم إذا حدنة مودو بمال مسير تران حوحاتم بستجمرة متحبار كلاي معرفي بمال أزرار بخوين تأنيحهم إذا حدنة تعيبو بوليس مغلى سقوم توسيدة قبل أوجو بوليس مغلى مس بانديرات تجراين كتاليا قيحن بانديران غوني نتجراين امحران مدرخن بزبل بانر حزم ترايت شعت من اسيات اب تحت قطر كم زوعلو وقحتا تبطيبو وليس مخنياتن اتسلفن كاب دحريو كالو تواساتي مهلاومن زي مهلاومن يمرمر كم زلون اتصبصاب يحبر سالساي ويان بوغنت مال ابزوطو مغلطي بوليتيكا تجراي كاب قطر حزب تجراي وصاو خوين خم زلو كم ذا امن غليصو بوليتيكا تجراي بتوم اب سمينن دوون زلو اب تناي تجراي جونوسايد وانجل تحابرت زنورو سرعت متصاوت خوينلو زبلت مغلطي ازي دمان هلونا تجراي كاب جزينا بجزي أب حدا جاي تواليلو إرترا أبلع البريزيدنت إسياس أفوركي نزقرب خص ملسيبا مستر زينا إرترا أبزعلت أبزكافلو ملختي نخصي أمباسادر تيبور ناجي ملسيبو أمباسادر تيبور ناجي أبلع لسرعة إسياس سنزرت ونعات نقفيتات فلت كوينو إتا أمباسادر بزملكت مستر زينا إرترا يمنا جنوم سكال مجلس موزو ذكريو إرترا نايسم متفق وفري تخفيتن يتبل زنمرت قدم أب زقربت مجلتي إتناي قدم أمباسادر أمريكا تيبور ناجين كومون نتي سموناو ناي وتدراوي دلونت أبتابن زوت أز سيناتر بسم بمتفق خمزون جلو ميزنقعن يمانا بزعوة أمباسادرات تيبور ناجين كيسي أبزاولو ملسي
እቲ ኣምባሳደር ድፍረት እንተትህልዎ ካብ ነበራዊ ኩነታት ተበጊሱ ክወቅስ ዝነበሮ ንኢትዮጵያ እዩ ነይሩ እዚ ንምግባር ድፍረት ስለ ዘይብሉ ኣብ ልዕሊ ኤርትራ ተላዒሉ ክብል እቲ ኣምባሳደር ወቂሱ ፕሬዚዳንት ኢሳያስ ኣፈወርቂ 50,000 ሰራዊት ተቐቢሎም ንምስልጣን ዝሓዝዎ መደብ ዘርጊሖም ወለው ምዝብ ዝተተሓዘ ኢሳያስ ኣብ ዝቐረባ እዋን ኣብ ኣስመራ ከም ዝተመኸረ ተፈሊጡ እቲ ምኽሪ ን2 ሰዓታት ዝጸንሐ እዩ ኣብ ውሽጢ ጉዳያት ጎረባዎት ፖለቲካውን ወታደራውን ኢዳ ኣታውነትን ይገብሩ ዝበሉ ፕሬዚዳንት ኢሳያስ ነቲ ዝቃጸል ዘሎ ናይ ሱዳን ናይ ሕድሕድ ውግእ ስዒቡ ንዝተፈላለዩ ወታደራዊ ውድባትን ይሕግዝ ከም ዘለው ከም ጸጻብ ታክ ፕረስ ድማ ኢሳያስ ኣቀዲሙ 50,000 ሓደ ክፍለ ሰራዊት ሱዳን ከሰልጥን ስልጠና ምልመላን ድማ ናብ ኤርትራ ክትእትው ትኽእሉ ኢኹም ብምባል ኣብ ዝኣተው ቃል መሰረት ኣብ ጉዳይ ስልጠና እዚ 50,000 ሰራዊት እንደገና ኣብ ኣስመራ ተመኺሩሉ ከምዚ ጸጻብ ፕሬዚዳንት ኢሳያስ ኣፈወርቂ ምስ መሐመድ ሰይድ ኣሕመድ አልጃኩሚ ዝተባሃለ ሓደ መራሒ ሰራዊት ሱዳን ኣብ ኣስመራ ተመኺሮም እቲ ሰብኣይ የማናይ ኢድ ጀነራል አልቡርሃን እዩ ዝበሃል እኳ እንተኾነ ንበይኑ ሰራዊት ደው ከብል ዝደሊ ሰብ ምዃኑ ይንገረሉ ኣብ ሱዳን ኣብዚ እዋን በቲ ኣዛዚ ሰራዊት እቲ ሃገር ዝኾኑ ጀነራል ዓብዱል ፈታሕ አልቡርሃን በቲ ኣዛዚ ፈጣን በጻሒ ሰራዊት ዝኾነ ጀነራል መሐመድ ሐምዳይን ዳጋሎን ኣብ መንጎ ዝካየድ ዘሎ ከቢድ ውግእ ከም ዝቐጸለ ካልኦት ኣናሽቱ ወታደራዊ መራሕቲ ድማ ኣብ ከባቢኦም ነቲ ናይ ከባቢኦም ሰብ ኣሰልጢኖም ብምውዳብ ንበይኖም ምንቅስቓስ ጀሚሮም ኣለው ገሊኦም ድማ ተጠናኺሮም ብምውዳብ ተጻረርቲ ሓይሊ ሰራዊት ንምዃን ይሰርሑ ኣለው ኣብዚ መንጎ ድማ ኤርትራ ምስ ገለ ኣናሽቱ ጉጅለታት ሓቢራ ምንቅስቓስ ትገብር ከም ዘላ ሓበሬታታት የምልክት ኣለው ኣብ መንጎ ጀነራል መሐመድ ሐምዳን ዳጋሎን ጀነራል ዓብዱል ፈታሕ አልቡርሃንን ኣብ ዝቐጸለ ውግእ ኢሳያስ ደገፍ ዝህብ ዝነበረ ጀነራል ዓብዱል ፈታሕ አልቡርሃን እዩ ሕጂ ድማ ኣብ ትሕቲ ጀነራል ዓብዱል ፈታሕ አልቡርሃን ኮይኖም ናይ ባዕሎም ንኡስ ሰራዊት ብምድላው ገለ ግዛኣታት ሱዳን ተቆጻጺሮም ከም መሓልሩ ዝደልዩ መራሕቲ ሰራዊት ኣብቲ ሃገር ይፈጥሩ ኣለው ካብዞም መራሕቲ ሰራዊት እቲ ኣብ ዝቐረባ እዋን ናብ ኣስመራ ከይዱ ዝበሃል መሐመድ ሰይድ ኣሕመድ አልጁክሚ ሓደ እዩ እቲ ሰብኣይ ኣብ ዝቐረባ እዋን ንድሓር ምስ ፕሬዚዳንት ኢሳያስ ጥቡቕ ናይ ዕርክነት ዝምድና ከም ዝመስረተ ይንገረሉ ኣብቲ ናይ ሱዳን መደበኛ ሰራዊት ዘለዎ ቦታ ልዑል እኳ እንተኾነ ካብ ሪቨር ናይል ስቴትን ካብ ሰሜናዊ ኣንፈትን 50,000 መንእሰያት ኣብ ኤርትራ ወታደራዊ ስልጠና ከም ዝረኽቡ ከስጉም እየ ኢሉ እዚ መደብ ካብ ኣዋርሕ ኣቐዲሙ እኳ እንተተሓዘ ክሳብ ሕጂ ግና ግብራዊ ዝኾነ ኩነታት ኣይተረኣየን እቲ ናብ ኣስመራ ከይዱ ምስ ኢሳያስ ዝተመኸረ መራሒ ሱዳን ጉዳያት እቲ ናብ ኤርትራ ክኣቱ ዝበሃል 50,000 ሰልጣን ሰራዊት ህዝቢ እቲ ከባቢ ንባዕሉ ንምክልኻል ዝኽእለሉ እዩ ክብል ምዝራቡ ጸብጻብ ታክስ ፕረስ ኣመልኪቱ ጌታቸው ረዳ ብዛዕባ ተኹስ ራያ ኣብ ራያ ብዝተኸፈተ ተኹስ ስዒቡ ኣብ ዝተፈጠረ ወጥሪ ኣመኻሪ ቀዳማይ ሚኒስትር ጌታቸው ረዳ መልእኽቲ መሓላሊፎም ኣብ ክልል ትግራይ ወረዳ ራያ ዓዘቦ ከተማ ምኾኒ ኣብ መንጎ ሓይልታት ጸጥታን እቲ ክልልን ትማል ንጎሆ ኣብ ዝተፈጠረ ግጭት 6 ሰላማውያን ሰባት ከም ዝቆሰሉ ተሓቢሮም መበገሲ እቲ ግጭት እቲ 43 ክፍለ ሰራዊት ትግራይ ነቲ ንግዝያዊ ምሕዳር ዘይተኣዘዘ ተባሂሉ ዝተባሃለ ሓላፊ ቤት ጽሕፈት ምልሻው ወረዳ ራያ ዞባ ኮነሬል ሓለፎም መሓሪ ኣብ ትሕቲ ቁጽር ንምውዓል ኣብ ዝፍተነሉ እዋን ምዃኑ ተፈሊጡ ኮይኑ ግና እቲ ኮነሬል ኣብ መንጎ ተኹሲ ከም ዘልመጠ ጸብጻባት የመልክቱ ብዛዕባ እዚ ናይ ራያ ፍጻመ እቲ ናይ ቀደም ፕሬዚዳንት ግዝያዊ ምሕዳር ክልል ትግራይ ዝነበረ ኣማኻሪ ቀዳማይ ሚኒስትር ኣብ ጉዳያት ቀጠና ምብራቕ ኣፍሪካን ዝኾነ ጌታቸው ረዳ ኣብ ወግዓዊ ማሕበራዊ መራኸቢኡ ኣብ ዘስፈሮ መልእኽቲ ኣብ መኾኒ ኣብ ልዕሊ ሰላማውያን ነበርቲ ዝተፈጸመ ናይ ዓመፅ ተግባር እቲ ዝተወደበ ናይ ገበነኛታት ኔትወርክ ኣብ ልዕሊ ህዝቢ ትግራይ ክፍጸሙ ዝጸንሑ ኣብ መጻኢ እውን ክፍጸሙ ዝደሊ ጭቆናን ጥፍኣትን ዘርኢ እምበር ፍሉይ ፍጻመ ይኾነን ክብል ወቂሱ ጌታቸው ንህልውናን ሒደት ድሕራት ክብል ህዝቢ ትግራይ ከም ህዝቢ እንትጠፍእ እኳ ቅንጣብ ዘይግድሾ ጉጅለ ኣብ ልዕሊ ህዝብና ካብ ግዜ ናብ ግዜ እናወሰኸ ዝኸይድ ዘሎ ጥፍኣት ከምጽእ ዘይተርፍ ኢሉ ምርጫና እቶም ሽፍታታት ንህዝብታት ኣጥፊኦም ከጥፉ ምግዳድ ድዩስ ወይስ ነቶም ንሞትን ስደትን ዝዳረጉ ሽፍታታት ምእላይ ክብል ጌታቸው ሓቲቱ ህልውናቲ እዚ ዘተሓሳሰቦ ነብሲ ወከፍ ዜጋታት ክሓስበሉ ዝግባእ ጉዳይ እዩ ክብል ድማ ወሲኹ ኣቶ ጌታቸው ረዳ ኣብ ወግዓዊ ማሕበራዊ መራኸቢኦም ኣብ ዘካፈለዎ መልእኽቲ ኣብ ሙሉእ ህይወቶም ቋንቋን ዘተን ሰላማዊ ፍታሕን ዘይርድኦም መሃንዲሳትን ስርቅን ጭቆናን ኣፍ ሞት ባህሪኦም ከመሓየሹ ምጽባይ ዕሽነት ጥራይ እዩ يأخلوكم كبدة تحساسيو ፕሬዚዳንት አሜሪካ ዶናልድ ትራምፕ ንዘለንስኪን ፑቲንን ገጽ ንገጽ ከም ዘራኸብዎም ገሊጾም ፕሬዚዳንት አሜሪካ ዶናልድ ትራምፕ ንዘለንስኪን ፑቲንን ገጽ ንገጽ ከም ዘራኸብዎም ገሊጾም ፕሬዚዳንት ሶኒ ምስ ዘለንስኪ መራሕቲ ሃገሮም ኤውሮፓን ድሕሪ ምዝራቦም ፑቲን ደው ኢሎም ቆጠራ ክሕዙ ምዃኖም ገሊጾም ፕሬዚዳንት ትራምፕ ክልተ ህውጻት ኣኼባታት ኣዳልዮም ኣለው ፑቲንን ዘለንስኪን ብቐጥታ ምስ ተራኸቡ ድሕሪኡ ባዕሎም ትራምፕን ዝርከቡ ናይ ሰለስተ ኣው ዝርርብ ምስቶም ክልተ መራሕቲ ከም ዘካየዱ ገሊጾም ከም ኔቶ ዝኣመሰላ ንዩክሬን ናይ ምክልኻል ድሕነት ውሕስነትን ከይህባ ዝተዛዘመ ናይ ሶኒ ዝርርብ ስዒቡ ትራምፕ ንፕሬዚዳንት ፑቲን ስልክ ደው ኢሎም ዘለንስኪን ዘለዎም ገጽ ንገጽ ዝርርብ ክዳልዎ ከም ዝነገርዎምን ናይ ምርኻብ ቦታ ንኽውሰንውን ከም ዝሓተትዎምን ኣብ ዝለጠፍዎ መልእኽቲ የርኢ ፑቲን ዘለንስኪ ብግዛት ኣብ ዝተጋነነ ጉዳያትን ምዝራብ ፈቃደኛ ምዃኖምን ኣብ ዘሎ ኩነታት ፕሬዚዳንት ፑቲንን ብዝገበርዎ ስምምዕ መሰረት ዘለንስኪን መራሕቲ ኤውሮፓን ነቲ ናቶ መካይዳ ክኽተሉ ትራምፕ ክገብሮም እዮም ትራምፕ ንህዳሴ ግድብ ጋዛን ፍልስጤማውያን ኣታሒዞም ኣብ ልዕሊ ግብፂ ዝፈጥርዎ ዘለው ጸቕጢ ኢሎም እውን ካብ መጋረጃ ድሕሪት ምቕጻሉ እቶም በበይኖም ኣንፈትን ዝወፁ ጸብጻባት
ዛዕባ ተመልኪቶም ግብፅን ኢትዮጵያን ኣብ ጉዳያት ግድብ ንልዕሊ 10 ዓመታት ዝኣክል እውን ተደራዲረን ዝኾነ ዓይነት ግቡእ ፍታሕ ኣብ ምብፃሕ ብዘይ ምኽኣለን እቲ ድርድር ጠጠው ኢሉ ውስነ ዓመታት ሓሊፉ ግብፂ ተስፋ ቆሪፃ ኮፍ ኣብ ዝበለትሉ ኩነታት እቲ ግድብ ተወዲኡ ንመረቓ ድሉው ምዃኑ ብወገን ኢትዮጵያ ተገሊጹ። ኣብዚ መንጎ ድማ ናብ ካልኣይ ዙር ስልጠና ጻዕዳ ቤተ መንግስቲ ዝተመለሱ ትራምፕ በቲ ዝተወደኡ ጉዳያት ግድብ ድርድርን እንደገና ክጅምር እየ ብምባል ብተደጋጋሚ ብምዝራብ ንግብፂ ተስፋ እናሲሖማ ትራምፕ ብምንታይ መልእኽቲ ክሕግዙና ይኽእሉ ብምባል ተስፋ ዝገበረትሉ በዓል ስልጣን ግብፂ ንትራምፕ ከይመስገኑ ከይወድኡ ግና እቲ ፖለቲካዊ ሰማይን ምድርን ካሊእ ኮይኑ ተረኺቡ ናይ ጋዛን ፍልስጤማውያን ቀይሮም ካብ ቦታኦም ብግዲ ምውዳእን ናብ ካሊእ ሃገር ክሰፍሩ ናይ ምግባር ተግባርን ከም ጆኖሳይድ ወንጀል ገይሮም ይርእይዎ። እቶም በዓል ስልጣን እስራኤል ይኹን ትራምፕ እዚ ዓይነት ውጥን ፈፂሙ ተሓባሪ ከም ዘይኮኑ ብምግላጽ ብተደጋጋሚ ጥሩ መርገጽ እዮም ኣፍሊጦም እዮም። ኮይኑ ግና ትራምፕ ህዳሴ ግድብን ናይ ጋዛ ፍልስጤማውያን ኣታሒዞም ግብፂ ዝፈጥርዎ ዘለው ጸቕጥሎም እውን ካብ መጋረጃ ድሕሪት ምቕጻሉ ብእስራኤል ሚድያታት ብዝተዘርግሑ ሓበሬታታት ተመልኪቱ። ፕሬዚዳንት ዶናልድ ትራምፕ ሎሚ እውን ኣብዚ ጉዳያት ካብ መጋረጃ ድሕሪት ጸቕጦም ከም ዝቐጸሉ ምዃኖም ተረጋጊጡ። ንሎሚ ዝሓዝናዮም ርእሰ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ደግፍኩም ብምግላጽ ከይትርስዑ እናበልና ምስ ካልኦት ሓበሬታታት እንደገና ክሳብ ንራኸብ ሰላም።